ሰላም ሰላም ክቡራት ናይዚ መደብ እዚ ተኸታተልቲ፣ ኣብ ርሑቕን ኣብ ቀረባን ዘለኹም ደለይቲ ኣምላኽ፣ ኣፍቀርቲ ኣምላኽ፣ ብዛዕባ ምጽኣት እንመሃሮ ዘለና ትምህርቲ ሓምሻይ ክፋል ሕጂ ከቕርብ እየ። ኣርእስቲ ትምህርትና ንምጽኣት ዝተዳለወ ሰብ ንመን ይመስል ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ንምጽኣት ዝተዳለወ ሰብ ንመን ይመስል? በዚ ኣርእስቲ እዚ እግዚኣብሔር ክምህረና ክንጽሊ ኢና። ቅድሚኡ ግና ኣብቲ መጨረሻ 1 ደቂቕ፣ 2 ደቂቕ ክተርፎ ከሎ፣ ብሽም የሱስ ክርስቶስ ዘይፍወስ፣ ብሽም የሱስ ክርስቶስ ዘይንብርከኽ ኣጋንንቲ፣ ርኹስ መንፈስ፣ ጸልማት፣ ሕማማት፣ መርገም የልቦን እሞ፣ ብእምነት ከም ትፍወሱ፣ ሽም የሱስ ክርስቶስ ድማ ልዕሊ ኩሉ ስለ ዝኾነ፣ ኣብ ልዕሊ ኩሉ ኣስማት ዝሰልጠነ ስም ስለ ዝኾነ፣ በዚ ስም እዚ ኣብቲ ዝሕመኩም፣ ኣብ ርሑቕ ይኹን ኣብ ቀረባ፣ ኣብ ገዛእ ርእስኹም፣ ኣብቲ ኣካላትኩም ይኹን፣ ዘይቲ ብስም የሱስ ኣንቢርኩም ምሳይ ኮንኩም ክትጽልዩ ኢኹም እሞ፣ ካብ ሕማምኩም ክትሓውዩ ኢኹም፣ ካብ ማእሰርትኹም ክትፍትሑ ኢኹም እሞ፣ ኣብ መጨረሽታ 1 ደቂቕ፣ 2 ደቂቕ ክተርፎ ከሎ ሓቢርና ክንጽሊ ኢና። ሕጂ ግና ንምጽኣት ተዳለወ ሰብ ንመን ይመስል ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ንጸሊ። እግዚኣብሔር ኣቦ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ሕጂ ድማ እግዚኣብሔር ኣምላኽ ንምጽኣት ተዳለወ ህይወት ክህልወና ሲ በዚ ቃል እዚ ንልብና ክትዛረቦ፣ እግዚኣብሔር ኣበይናይ ኣለና፣ ብኹሉ ነገር ንዓኻ ተዳለወ መንፈስ፣ መንፈስ ምድላው ክህልወና፣ መንፈስ ምጽኣት እምነት ክህልወና፣ በዚ ነገር እዚ ካብቶም እንመሃሮም ናትካ ባሮት፣ ካብ በዓል ማቱሳል፣ ካብ በዓል ሄኖክ፣ ካብ በዓል ኤልያስ፣ ካብ በዓል ኣብርሃም፣ ካብ በዓል ዳዊት፣ እግዚኣብሔር ካብ በዓል ኢዮብ፣ ካብ በዓል ጳውሎስ፣ ካብ በዓል ጴጥሮስ፣ እዚ ተማሂርና ንምጽኣት ተዳለወ ህይወት ክንሕዝ ሎሚ ንዓይን ንኣሕዋተይን ክትድግፈና እጽሊ ኣለኹ። ብሽም የሱስ ክርስቶስ ብቕዱስ ቃልካ ተዛረበና። ቃልካ ልኢኽካ ለውጠና። እዚ ምእንቲ ጽቡቕ ፍቓድካ ስለ ትገብሮ ድማ ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ንምጽኣት ተዳለወ ሰብ መንፈሱ እንታይ ይመስል? ስለዚ መንፈስ ምጽኣት፣ መንፈስ ትንሳኤ፣ መንፈስ ምድላው፣ መንፈስ ክብሪ ኣብ ህይወትና ክህሉ ፍቓድ ኣምላኽ እዩ። ኣብ ሮሜ እንተንቢብና ብተስፋ ክንመልእ መንፈስ ቅዱስ ከም ዝድግፈና ተዛሪቡ ኣሎ። ስለዚ ህይወትና ምስ መንፈስ ቅዱስ ጽቡቕ ሕብረት እንተልይዋ፣ ተስፋታትና ኣብ ውሽጢ ብርቱዕን ሃብታምን ኮይኑ እዩ ዝበዝሓልና። ስለዚ ተስፋታትና ሙሉእ ክኸውን እዩ ኣብ ግዜ ምጽኣት ዝድለ፣ ብተስፋ ክንሕጎስ ምእንቲ። ሮሜ 15:13 እዚ ቃል እዚ ጽሒፉልና ኣሎ። ሮሜ 15:13 ከምዚ ይብል፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙ። ብምንታይ? ብሓይሊ መንፈስ ቅዱስ። ስለዚ ውሽጣዊ ሰብና ብሓይሊ መንፈስ ቅዱስ በርቲዑሲ ብተስፋ ምእንቲ ክንህብትም፣ ሃብታማት ክንከውን ብተስፋ፣ ብናይ ምጽኣት ተስፋ። ኣዚኹም ብተስፋ ምእንቲ ክትህብትሙ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢሉ። እግዚኣብሔር ተመስገነ ይኹን። ብእምነት እዩ እዚ ኸኣ ኣባና ዝፍጸም። ስለዚ ሓጎስን ሰላምን ሒዝና ብተስፋ መሊእና ነዛ ምጽኣት መዓልቲ ጎይታ ክንጽበያ እዩ ፍቓድ ኣምላኽ። ኣብ መንፈስ ቅዱስ ህልውና ክንመላለስ። እዚ ከምዚ ዓይነት ሰብ እዩ ንምጽኣት ተዳለወ ሰብ። እግዚኣብሔር ተመስገነ ይኹን። ኣብ ቆሎሴ ድማ የሱስ ክርስቶስ ንዓይ ንዓኻትኩም ናብ ውሽጥና ክገልጾ ከሎ እንታይ ይብሎ? ክርስቶስ ኣባኻትኩም ተስፋ ክብሪ ይብለና። ስለዚ ነቲ ዝመጽእ ክብሪ ክንጽበ ክንቅበሎሲ ክርስቶስ ኣባና ተስፋ ክብሪ እዩ። ስለዚ ንቕድሚት እነማዕድወሉ መንፈስ ኣብ ውሽጥና ኣሎ። እዚ መንፈስ ድማ መንፈስ ክርስቶስ እዩ። ይብል ኣሎ። ኣብ ቆሎሴ 1:27 እንታይ ኢልዎም ኣሎ? ከም ዝብል ቃል ጽሒፉልና ኣሎ። ካብ 26 ከንብቦ። እቲ ካብ ዘለዓለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳን እተገልጸ ምስጢር፣ እሱ ድማ ክርስቶስ፣ ሃብቲ ክብሩ፣ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዘልዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። እቲ ኣባና ዘሎ ክርስቶስ ንሱ ተስፋ ክብሪ እዩ። ነቲ ዝመጽእ ክብሪ ክንጽበ ዝገብር መንፈስ ኣብ ውሽጥና ኣሎ። ስለዚ ብሓቂ ክርስቶስ ኣብ ልብና ጽቡቕ ሰፈር እንተ ደኣ ኣልይዎ፣ እነማዕድወሉ ክብሪ ኣለና እዩ እሞ ብተስፋ ንሕጎስ ማለት እዩ። ሮሜ ምዕራፍ 5 ብተስፋ ክብሪ ኸዓ ንመካሕ ኢሉ ቁጽሪ 2። ብተስፋ ክብሪ ኣምላኽ እውን ንምካሕ ኢና ኢሉ። እዚ ጥራይ ከዓ ኣይኮነን፣ ብጸበባ ከዓ ንመካሕ ኢሉ። ክሳብ ኣብኡ ግን ንበጽሕ ግን ኣብዚ ምድሪ እዚ ከለና ጸበባ ኣለና። ግን እቲ ጸበባሲ ንቕድሚት ክንጥምት ዝገብረና፣ ተስፋና ክነማዕዱ ዝገብረና እዩ እምበር ዝሰብረናን ንድሕሪት ዝጎተናን ኣይኮነን። እግዚኣብሔር ተመስገነ ይኹን። እምበኣር ኣብ ሮሜ 15:13፣ ቆሎሴ 1:27 ክርስቶስ ኣብ ውሽጥና ተስፋ ክብሪ እዩ። በዓል ጳውሎስ ንምጽኣት እተዳለወ ህይወት ስለ ዝነበሮም ማራናታ ክብሉ ከለዉ ንርኢ። ኣብ ቀዳማይ ቆሮንጦስ 16:22 እንታይ ይብል ሃዋርያ ጳውሎስ? 21 22። እዛ ሰላምታ እዚኣ ኣነ ጳውሎስ ባዕለይ ብኢደይ ጸሓፍክዋ እያ ምስ በለ፣ ቁጽሪ 22 ንጎይታና የሱስ ክርስቶስ ዘየፍቅሮ እንተሎ ንሱ ርጉም ይኹን። ማራናታ። ማራናታ ብቋንቋ እቲ በኹሪ ጽሑፍ ኣሜን ጎይታ የሱስ ንዓ ማለት እዩ። ማራናታ ማለት ኣሜን ጎይታ የሱስ ንዓ ማለት እዩ። ናይ ድሉው ናይ ምጽኣት መንፈስ ነይርዎም በዓል ጳውሎስ። ስለዚ ፍቕሪ ኣምላኽ፣ ፍቕሪ ክርስቶስ ነይርዎም። ንጎይታና ዘየፍቅሮ እንተሎ ግና ንዓለም ዘፍቅር እዩ እሞ ናይ ምጽኣት ተስፋ የብሉን። ብዓለም ተታሒዙ ኣሎ ማለት እዩ። እቲ ንጎይታ ዘፍቅር ግና ምጽኣቱ ድማ የፍቅር። እግዚኣብሔር ተመስገነ ይኹን። ትፈልጡ ዲኹም? በዓል ዳዊት እውን ንምጽኣት ተስፋ ነይርዎም እዩ። እግዚኣብሔር ይመስገን። ኣብ መዝሙር ዳዊት 17 ከነንብቦ ኢና። በዓል ኣብርሃም ኣምላኽ ዝሰራሒኣ ከተማ ይጽበዩ ስለ ዝነበሩ፣ ትፈልጡ ዲኹም? 175 ዓመት ክቕመጥ ኣብ ድንኳን ምስቶም ኣሕዋቱ፣ ምስቶም ደቁ፣ ምስ በዓል ይስሐቅ፣ ምስ በዓል ያዕቆብ፣ ብድሕሪኡ እውን እዚኦም ኣብ ድንኳን ይቕመጡ ነይሮም። ዕብራውያን 11 ካብ 6 ስጋዕ 8 ዘሎ ገሊጽዎ ኣሎ። ኣምላኽ ዝሰራሒኣ ከተማ ጽበዩ ነይሮም። ኣብዚ ትነብር ሃገር የብሎምን እሞ ከም ኣጋይሽን ከም መጻእተኛታትን ኮይኖም ኣብዛ ምድሪ እዚኣ ተመላሊሶም። ንምጽኣት ተዳለወ ልቢ ነይርዎም። ሃገሮም ሰማይ ምዃኑ ይናፍቑ ነይሮም። እግዚኣብሔር ተመስገነ ይኹን። ንበዓል ጴጥሮስ እውን ከምኡ። እግዚኣብሔር ይመስገን። ትፈልጡ ዲኹም? ኣብርሃም ንኣምላኽ ዝሰራሒኣ ከተማ ክጽበ ከሎ፣ ሎጥ ወዲ ሓወቡኡ ንኣብርሃም ግን እቶም መላእኽቲ፣ ጎይታ እውን ባዕሉ ናብታ ዘለዋ ናብ ሶዶም መጺኡ፣ ንዓናይ ውጻእ፣ ኣምላኽ ነዛ ምድሪ ነዛ ከተማ ፈሪድዋ እዩ ክብልዎ ከሎ ተደናጉዩ። ተዳለወ ልቢ ኣይነበሮን። ንምጽኣት ተቐረበ ህይወት ኣይነበሮን። ንሰበይቱን እኒ ሰብኡት ደቁን እሞ ኣይነገር ዝዋዘ ከም ዝኾነ ይመስሎም ነይሩ። እተን ሓሙሽተ ዓያሱ ደናግል እውን ንምጽኣት ዘይተዳለወ ህይወት ከም ዝነበረን ኣብ ማቴዎስ ምዕራፍ 25 ተጻሒፉ ኣሎ። ስለዚ ንመን ንመስል? እግዚኣብሔር ተመስገነ ይኹን። ንበዓል ማቱሳላ ኣብ ብሉይ ኪዳን ኣቦኦም ሄኖክ ምስ ኣምላኽ 300 ዓመት ተመላሊሱ፣ ቅድሚ ማይ ኣይህ ድማ ተነጢቑ ወሲድዎ እግዚኣብሔር። ስለዚ ሄኖክ ንምጽኣት ዝኸውን ምድላው ኣብ ህይወቱ ከም ዝነበረ መጽሓፍ ቅዱስ ይነግረና። ትፈልጡ ዲኹም? 65 ዓመት ምስ ገበረ ብድሕሪኡ ንማቱሳላ ወሊዱ። ንማቱሳላ ምስ ወለደሲ 300 ዓመት ምስ ኣምላኽ ተመላሊሱ። ውልድ መሰበለሲ ሽም ናይቲ ቆልዓ ቅድም ሓበሬታ ዘለዎ ሽም እዩ። ብድሕሪኡ ነዚ ቆልዓ ምስ ወለደ ድማ ምስ ኣምላኽ ተመላሊሱ። ሓዳር ዶ ካብ ምስ ኣምላኽ ምምልላስ ክዓግተና ይኽእል እዩ? ኣይክእልን እዩ። ሓዳር ተዘይብለይ ዝብል ሓሳብ ንዘለና ሄኖክ በዓል ሓዳር እዩ። ሙሴ በዓል ሓዳር እዩ። ዳዊት በዓል ሓዳር እዩ። ጴጥሮስ በዓል ሓዳር እዩ። እዞም ሰባት እዚኣቶም ግን ኣብ ቅድሚ ኣምላኽ ምምልላስ ኣይጸገሞምን። ኣብርሃም በዓል ሓዳር እዩ። ስለዚ እቲ ምስ ኣምላኽ ዘለና ሕብረት ናይ ልቢ ጉዳይ፣ እግዚኣብሔር ተመስገነ ይኹን። እምበኣር ንርኣዮ። እዚ ሄኖክ ዝበሃል ሰብኣይ ቅድሚ ድሕሪ ውድቀት ኣብ ዘለዉ ናይ ኣዳም ወለዶ ዝነበረ ሰብ እዩ። ንወዱ ድማ ማቱሳላ ኢልዎ። ማቱ ማለት ሞት ማለት እዩ። ሳላ ማለት ከዓ ፍርዲ ማለት እዩ። ድሕሪ ሞትካ ፍርዲ ኣሎ ዝብል ሽም ኣውፂእሉ። ትፈልጡ ዲኹም? ማቱሳላ ክመውትን ማይ ኣይሂ ክመፅእን ሓንቲ። ስለዚ ኣቐዲሙ እግዚኣብሔር ዝሓበሮ ሰብ ነይሩ። ናይ ምጽኣት መንፈስ ነይርዎ። እግዚኣብሔር ከም ዝመጽእ፣ እግዚኣብሔር ብፍርዲ ከም ዝግለጽ ድሮ እግዚኣብሔር ኣብሪህሉ ስለ ዝነበረ፣ ምጽኣት ከም ዘሎ፣ ብማይ ኣይሂ ጥፍኣት ከም ዘሎ ተረዲእዎስ፣ ህይወቱ ምስ ኣምላኽ ኣቃኒዑ ን300 ዓመት ዝተመላለሰ ሰብ ነይሩ። ኣምላኽ ወሲድዎ እዩ እሞ ኣይተረኽበን። እዚ ኣብ ዘፍጥረት ምዕራፍ 5 ንረኽቦ። ካብ ቁጽሪ 21 ክሳዕ 24 ዘሎ ከምዚ ይብል። ሄኖክ ድማ 65 ዓመት ገበረ፣ ንማቱሳላ ኸዓ ወለደ። ሄኖክ ንማቱሳላ ምስ ወለደ ኸዓ ድሕሪኡ 300 ዓመት ምስ ኣምላኽ ተመላለሰ። ኣወዳትን ኣዋልድን ከዓ ወለደ። ኩሉ ዕድመ ሄኖክ 365 ዓመት ኮነ። ሄኖክ ከዓ ምስ ኣምላኽ ተመላለሰ፣ ኣምላኽ ወሰድዎ እሞ ኣይተራእየን ኢሉ። እግዚኣብሔር ተመስገን ይኹን። ትፈልጡ ዲኹም? ሞት ከም ዘይጥዕምሲ በቲ መንፈስ ቅዱስ ኣብ ውሽጡ ዘሎ ተረዲእዎ ነይሩ። ኣምላኽ ገሊጹሉ ነይሩ። እዚ ኸመይ ጌርና ንፈልጦ እንተ ደኣ ኢልና፣ ኣብ ዕብራውያን 11 ፍቕዲ 4 ብዛዕባ ሄኖክ ክምስክር ከሎ ናይ ዕብራውያን ጸሓፊ ከምዚ ኢሉ ኣሎ። እግዚኣብሔር ተመስገነ ይኹን። ኣብ ዕብራውያን ምዕራፍ 11 ፍቕዲ 4 ከምዚ ኢሉ፣ ፍቕዲ 5፣ ይቕሬታ። ሄኖክ ሞት ምእንቲ ኸይርኢ ብእምነት ገዓዘ። ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበረ እሞ ኣምላኽ ስለ ዘግዓዞ ኣይተረኽበን። ብምንታይ ንኣምላኽ ኣስሚርዎ? ብእምነት። ምኽንያቱ ኣብ ቁፅሪ 6 ብድሕሪኣ ዘላ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደለይዎ ድማ ዓስቢ ከም ዝህቦምን ክኣምን ይግብኦ እዩ። ነቲ ኣምላኽ ተዛረቦ ቃል ኣሚንዎ ማለት እዩ። ምጽኣት ክኸውን እዩ፣ መወዳእታ ክህሉ እዩ ዝበሎ ቃል ኣሚኑ። ብኡ ምስ ኣመነ ድማ ህይወቱ ከቃንዕ ምስ ኣምላኽ ተመላሊሱ፣ ብእምነት ተመላሊሱ። ትፈልጡ ዲኹም ምምልላስ እንታይ እንታይ ዘጠቓልል ከም ዝኾነ? መጀመርያ ኣብ ቅድሚ ኣምላኽ ኢኻ ትመላለስ፣ ክትመላለስ እንተ ደኣ ኮንካ። ንኣብርሃም ኣብ ዘፍጥረት 17 ፍቕዲ 1፣ "ኣብርሃም፣ ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ተመላለስ፣ ፍጹም ከኣ ኹን" ኢሉ። ስለዚ ምምልላስ ኣብ ቅድሚ ኣምላኽ ኢኻ ትመላለስ። እምበኣር ሄኖክ ኣብ ቅድሚ ኣምላኽ ይመላለስ ነይሩ። ካልኣይ፣ ኣብ ብርሃን ይመላለስ ነይሩ። ኣብ ቀዳማይ መልእኽቲ ዮሃንስ ምዕራፍ 1 ፍቕዲ 5፣ ንሱ እግዚኣብሔር ብርሃን ምዃኑን ኣብኡ ድማ ጸልማት ከም ዘየላን እቲ ካብኡ ዝሰማዕናዮ መልእኽቲ እዚኣ እያ። ኣብ ብርሃን እንተተመላለስና ምስ ኣምላኽ ንሓድሕድና ሕብረት ኣለና ኢሉ። ስለዚ ኣብ ብርሃን ይመላለስ ነይሩ፣ ኣብ ቅድሚ ኣምላኽ ይመላለስ ነይሩ፣ ኣብ ብርሃን ይመላለስ ነይሩ። እግዚኣብሔር ተመስገነ ይኹን። ኣብ ካልኣይ ቆሮንጦስ ምዕራፍ 5 ኸ ፍቕዲ 6ን 7ን፣ ብእምነት እምበር ብምርኣይ ኣይኮናን እንመላለስ ኢሉ ጳውሎስ። ስለዚ ኣብዛ ምድሪ እዚኣ ብዝሪኦን ብዝሰምዖን ኣይኮነን ዝመላለስ ነይሩ፣ ብእምነት እዩ ዝመላለስ ነይሩ። በቲ ኣምላኽ ዝሃቦ ቃል ተቐቢሉ ንዕኡ ኣሚኑ ህይወቱ ብትኽክል ኣማዕርዩ ዝመላለስ ሰብ ነይሩ። ቤተሰቡ ብትኽክል ዝመርሕ ሰብ ነይሩ። ናይ ጸሎት ግዜ ነይርዎ፣ ናይ ቃል ኣምላኽ ግዜ ነይርዎ። ደቁን ወለድኡን ብፍርሃት እግዚኣብሔር ክመላለሱ ዝመሃረ ሰብ እዩ። እግዚኣብሔር ተመስገነ ይኹን። ኣምላኽ ይመስገን። ስለዚ ኣብ ቅድሚ ኣምላኽ ተመላሊሱ፣ ኣብ ብርሃን ተመላሊሱ፣ ብእምነት ተመላሊሱ። ኣብ ገላትያ ምዕራፍ 5 ፍቕዲ 16ን ፍቕዲ 25ን እንታይ ይብል? ብእምነት ብመንፈስ እንተተመራሕኩምሲ ትሕቲ ሕጊ ኣይክትኮኑን ኢኹም ኢሉ። ህይወት ብመንፈስ እንተልያትናስ ብመንፈስ ከዓ ንመላለስ ኢሉ። ስለዚ እታ ብጎይታ ዝተቐበላ ህይወት ብመንፈስ እናተመላለሰ ኣብ ቅድሚ ኣምላኽ ይመላለስ ነይሩ። ስለዚ ኣብ ቅድሚ ኣምላኽ ይመላለስ ነይሩ፣ ኣብ ብርሃን ይመላለስ ነይሩ፣ ብእምነት ይመላለስ ነይሩ፣ ብመንፈስ ከዓ ይመላለስ ነይሩ። ውሉድ ኣምላኽ ብመንፈስ እዮም ዝምርሑ፣ ብመንፈስ እዮም ዝመላለሱ። ኣብ ሮሜ 8ይ ምዕራፍ ካብ 14 ክሳብ 16 ውሉድ ኣምላኽ ብመንፈስ ይምርሑ ወይ ይመላለሱ ዝብል ቃል ኣሎ። ኣብ መልእኽቲ ዮሃንስ እንታይ ይብል? ኣብ ካልኣይ መልእኽቲ ዮሃንስን ኣብ ሳልሳይ መልእኽቲ ዮሃንስን ደቅኺ ብሓቂ ክመላለሱ ካብ ምስማዕ ካብ ዝዓቢ ሓጎስ የብለይን ኢሉ። ስለዚ ብሓቂ ይመላለስ ነይሩ። እምበኣር ሄኖክ ኣብ ቅድሚ ኣምላኽ ይመላለስ ነይሩ፣ ኣብ ቅድሚ ሰብ ዘይኮነ። ንሰብ ባህ ከብል ዘይኮነስ ንኣምላኽ ባህ ከብል፣ ውሽጡን ደጊኡን ንኣምላኽ ኣማዕርዩ ዝመላለስ ነይሩ። ኣብ ብርሃን ይመላለስ ነይሩ፣ ኣብ ሓጢኣት ኣይመላለስን ነይሩ። ብእምነት ይመላለስ ነይሩ፣ ብመንፈስ ይመላለስ ነይሩ፣ ብሓቂ ይመላለስ ነይሩ። ኣብ ቅድሚ ኣምላኽ በዚ ን300 ዓመት ተመላሊሱ ኣምላኽ ወሲድዎ እዩ ድማ እሞ ኣይተረኽበን። እግዚኣብሔር ተመስገነ ይኹን። ካብቲ ዝመጽእ መዓት ሓራ ኣውፂእዎ ዶ? እወ ኣውፂእዎ። ካብ ጥፍኣት ድሒኑ ዶ? እወ ድሒኑ። ወዱኸ? ወዱ ከይተረፈ ምዉት ምስ በለ እቲ ማይ ኣይሂ መፂኡ። ስለዚ ማቱሳላ መበሊኡ ወዱ ድማ ንርእሱ ብሞት ተመንጢሉ። ንሱ ክመውትን ፍርዲ ክመጽእን ሓንቲ። እግዚኣብሔር እኮ ነቶም ዘፍቅሮም ብሞት ይምንጥሎም እዩ። ጥራይ ብምጽኣት ወይ ሞት ከይጠዓሙ ምውሳድ ጥራይ ዘይኮነስ ካብቲ እከይ ክድሕኑ ብሞት ይምንጥል እዩ። ከም ማቱሳላ ኣብ ኢሳያስ 57 ፍቕዲ 1 ከምኡ እዩ ዝብል። ኢሳያስ 57 ፍቕዲ 1 እንታይ ዝብል ቃል ኣሎ መጽሓፍ ቅዱስ? ኢሳያስ 57 ፍቕዲ 1 ከም ዝብል ቃል ተጻሒፉ ኣሎ። እስከ ነንብቦ እንታይ ይብል ኣሎ? ኢሳያስ 57 ኢሳያስ 57 ፍቕዲ 1 ጻድቕ ይመውት እሞ ዝሓስቦ የልቦን፣ እቶም ፈራህቲ እግዚኣብሔር ከዓ ይምንጠሉ እሞ ጻድቕ ካብ እከይ ከም እተኣርነበ ዘስተንትኖ የልቦን። ናብ ሰላም ይኣቱ፣ እቶም ብቕንዕና እተመላለሱ ኣብ መደቀሲኦም ይዓርፉ ይብል። ስለዚ መንጢልዎ ንማቱሳላ ከዓ እግዚኣብሔር ተመስገነ ይኹን። ኣምላኽ ሰናይ እዩ። ንኤልያስ ከ በጃኻ ካብቶም ኣቦታተይ ኣይበልጽን እየ፣ ብሓደ ኣፊቱ ቅተለኒ ኢሉ ኣብ ትሕቲ ኺልዓው መሰስ ተማሰለ። ግን እግዚኣብሔር ዕላማ ስለ ዝነበሮ ንኤልያስ ካብቲ ናይ በዓል ኤዛቤል ኣከኣብ ናይ ሓጢኣት ናይ ጣዖት ኣምልኾ ዘመን እግዚኣብሔር ክምንጥሎ ከሎ ንኤልያስ ብሰረገላ ሓዊ ድማ ክወስዶ ከሎ ንርኢ። ስለዚ እግዚኣብሔር ካብ መዓት ክምንጥሎም ከሎ ንማቱሳላ ንኤልያስ ንርኢ። ኤልያስ እግዚኣብሔር ወሲድዎ። ኣብ ራእይ ዮሃንስ ምዕራፍ 11 ሙሴን ኤልያስን ብስጋ ተገሊጾም ድማ ኣብቲ ዘመንቲ ኣብቲ ናይ 7 ዓመት መከራ ንሳቶም ነቢያት ኮይኖም ማይ ክኽልክሉ ንማይ ድማ ናብ ደም ክልውጡ ናይ ኤልያስን ናይ ሙሴን መንፈስ ሒዞም በቲ እዋንቲ ብስጋ ክግለጹ እዮም። እግዚኣብሔር ተመስገነ ይኹን። እሞ እዞም ኩሎም ናይ ኣምላኽ ሰባት ንምጽኣት ተዳለወ ልቢ ነይርዎም። ንዳዊት ከም ዝበልናዮ ኣብ 17 መዝሙረ ዳዊት ንጎይታ ይጽበ ነይሩ። ኣጸባቢኡ እንታይ ይመስል? ኣብ መዝሙረ ዳዊት 17 መወዳእታ ዘሎ ቁጽርታት እንተንቢብኩሞ ናይ ዳዊት ህይወት ከምዚ ይመስል። ካብ 13 ክሳዕ 15 ወእግዚኣብሔር ተለዓል ግጠመሉ ኣውድቆ ንነፍሰይ ካብ ረሲእ ብሴፍካ ኣናገፋ ኢሉ። ወእግዚኣብሔር ኢሉ ካብዛ ዓለም እዚኣ ግዲኦም ኣብዛ ህይወት እዚኣ ዝኾነ ኣብዛ ምድሪ እዚኣ ግዲኦም ዝኾነ ከብዶም ብመዝገብካ ትመልእ፣ ውሉዶም ከዓ ዝበዝሐሎም ተረፎም ከዓ ንህፃውንቶም ዝሓድጉ ሰባት ብኢድካ ኣድሕነኒ። ተስፎኦም ኣብዛ ምድሪ ጥራይ ካብ ዝኾኑ ሰባት ኣድሕነኒ። ኣነ ግና ኢሉ ንገጽካ ብጽድቂ ክሪኦ ምስ ነቓሕኩ ምስ ተንሳእኩ ብትርኢትካ ክጸግብ እየ ኢሎም ተስፎኦም ኣብ እግዚኣብሔር ክገብሩ ከለዉ፣ ተስፎኦም ኣብዛ ምድሪ እዚኣ ዘይኮነ ኣብ ሃብታን ኣብ ጣዕማን ዘይኮነ ኣብ እግዚኣብሔር ክገብሩ ከለዉ በዓል ዳዊት ንሪኦም ማለት እዩ። እግዚኣብሔር ተመስገነ ይኹን። እግዚኣብሔር ዝኣምላኹ ህዝቢ ብምጽኣት ተዳለወ መንፈስ ሒዙ ክጸንሕ ናይ እግዚኣብሔር ምኽሪ እዩ። ኣብ ራእይ ዮሃንስ 22 እንታይ ይብል? ኣብ ፍቕዲ 10፣ ኣብ ፍቕዲ 12፣ ኣብ ፍቕዲ 17፣ ኣብ ፍቕዲ 20 ማራናታ ክብል ከሎ ንርኢ። እታ ማሕበርሲ ምስ መንፈስ ቅዱስ ኮይናስ ንዓ ክትብል ኮላ ኢና ንርኢ። ስለዚ እታ ተዳለወት፣ ንምጽኣት ተዳለወት ማሕበር ተዳለወ መንፈስ ንምጽኣት ኣለዋ እዩ። እንታይ ኢሉ ቁጽሪ 10 ራእይ ዮሃንስ 22? እቲ ግዜ ቀረባ እዩ እሞ ንቓል ትንቢት እዚ ኣይትሕተሞ ኢሉ ኣብ ቁጽሪ 12፣ 11፣ እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ በለኒ። እንሆ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ እየ፣ ዓስበይ ከዓ ምሳይ እዩ ዝብል ድምፂ ምስ ሰምዐታ ቤተ ክርስቲያን ክትልወጥ ኮላ ንርኢ። ስለዚ እታ ካብ ርኽሰት ርእሳ ትፈሊ፣ ብቅድስና እትመላለስ፣ ርእሳ ንኣምላኽ እትቕድስ ማሕበር ወይ ግለሰብ ንምጽኣት ተዳለወ ህይወት ከም ዘለዎ ንርኢ። ቀልጢፈ መጽእ ኣለኹ ዝብል ድምፂ ክንሰምዕ ከለና ከመይ ክንከውን ኣለና? ኣብ ቁጽሪ 16፣ ኣነ የሱስ ኣብተን ማሕበራት እዚ ነገር እዚ ክምስክረልኩም ኢለ ንመልኣኸይ ሰዲደ ኣለኹ። ኣነ ሱር ዳዊትን ዘርኡን እቲ ብሩህ ኮኸብ ጽባሕ እየ ምስ በለ፣ እቲ መንፈስን እታ መርዓትን ንዓ ይብሉ ኣለዉ። ትሰምዕ እውን ንዓ ይበል። ስለዚ ናይ ምጽኣት ድልው መንፈስ ዘለዎ ሰብ ንዓ ዝብል ኣብ ውሽጡ ተስፋ ኣለዎ ወይ ድማ ጻውዒት ኣለዎ። እምበኣር ንመን ንመስል? እቲ ንምጽኣት ተዳለወ ሰብ ነዚ እዩ ዝመስል። ንማቱሳላ፣ ንሄኖክ ይመስል፣ ንኤልያስ ይመስል፣ ንጴጥሮስ ይመስል፣ ንጳውሎስ ይመስል፣ ነዛ ማሕበር ከም ዝትሰምዕ ዘላ ይመስል። እግዚኣብሔር ተመስገነ ይኹን። ኣብ መጨረሻ ኸ እንታይ ኢሉ? ቁጽሪ 20 እንታይ ዝብል ቃል ኣሎ? እቲ ነገር እዚ ዝምስክር እወ ቀልጢፈ እመጽእ ኣለኹ ይብል ኣሎ። መን? የሱስ ክርስቶስ። ኣሜን ጎይታ የሱስ ንዓ። ማራናታ። ስለዚ መጽሓፍ ቅዱስና ብሄኖክ ጀሚሩ ብኣሜን ጎይታ የሱስ ንዓ ዝውድእ መጽሓፍ እዩ። እቶም ኩሎም ንኣምላኽ ዝፈርሁ ሰባት ኣብዚ ተጠቕሊሎም ኣለዉ። እግዚኣብሔር ተመስገነ ይኹን። ኣሕዋተይ፣ እሞ እዚ ክኸውን ከሎ ምስ ቀረብኩም ኢሉ ኣብ ሉቃስ 21:28 ርእስኹም ኣቕንዑ ዝብል ኣሎ። ስለዚ የሱስ ብሰማይ ብላዕሊ ከም ዝመጽእ እንተ ደኣ ንኣምን ኮይና፣ እምበኣር ዙርያና ገዲፍና ናብ ሰማይ ዘቕንዐ መንፈስ፣ ናብ ሰማይ ዘቕንዐ ኣዒንቲ፣ ናብ ሰማይ ዘቕንዐ ልቢ ክህልወና እዩ ፍቓድ እግዚኣብሔር። ኣምላኽ ተመስገነ ይኹን። እምበኣር ካብ ተሰወረና ኸንጽሃና እናጸለና፣ ካብቲ ንፈልጦን ዘይንፈልጦን ጋዕገልጠማት ርእስና ጠርኒፍና ንምጽኣት ተዳለወ ህይወት ክህልወና ኣምላኽ ይደግፈና። ኣብ ቀዳማይ ቆሮንጦስ 7 ምዕራፍ እቲ ግዜ ቀረባ እዩ እሞ ብዘይ ሓልዮ ክትኮኑ እየ ዝደሊ ኢሉ። ንብረት ናይዚ ዓለም፣ ሓልዮት ናይዚ ዓለም፣ ሃለውለው ክንብል እቲ ናይ ኣምላኽ ምጽኣት ከይነደናጉዮሲ ርእስና ጠርነፍና ሰባት ክንከውን ኣምላኽ ይደሊ። ኣብ ሉቃስ 12 እንታይ ኢሉ? ብዛዕባ ምጽኣት ምድላው ክሕብር ከሎ ብኡ ብኡ ዝኸፍትሉ ምሰሉ ኢሉ። ኣብ ሉቃስ 12 ካብ 35 ክሳብ 40 ናይ ንምጽኣት ተዳለወ ሰብ ምልክት እንታይ ይመስል? ኣብ 12 ሓቆኹም ዕጡቕ፣ መባርህትኹም ድማ ብሩህ ይኹን። ንስኻትኩም ጎይትኦም ካብ መርዓ ክሳዕ ዝምለስ ዝጽበ እሞ መጺኡ ኳሕኳሕ ምስ ኣበለ ብኡ ብኡ ዝኸፍትሉ ሰባት ምሰሉ። ድልዋት ኩኑ ማለት እዩ። እቶም ጎይትኦም ክመጽእ ከሎ ነቒሖም ዝረኽቦም ባሮት እቲኦም ብፁዓን እዮም። ተዓጢቑ ኣብ መኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ። ኣብ ካልኣይ ወይ ሳልሰይቲ ሕልዋ ለይቲ መጺኡ ከምዚ እንተረኸቦም እቶም ባሮት እቲኦም ብፁዓን እዮም። ግናኸ እዚ ፍለጡ፣ በዓል ቤት ነታ ሰራቒ ዝመጸላ ግዜ እንተ ዝፈልጣስ ምነቕሐ፣ ቤቱ ክትኳዓት ኮላ እውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብኩማ ግዜ ክመጽእ እሞ እተዳለኹም ኩኑ ይብለና። እምበኣር ቅድስትን ክብርትን ማሕበር ዕጣር ርስሓት ወይስ ነዚ ዝመስል ዘይብላ ገይሩ ብፍጽምና ኣብ ቅድሚኡ ክትርከብ ዝገብራ ማሕበር ኣብ ቅድመና ኣላ እሞ ካብዛ ማሕበር እዚኣ ኮይንና ክንርከብሲ፣ እታ ትውሰድ ማሕበር ኣበር ዘይብላ፣ ርስሓት ዘይብላ፣ ንጽህቲ፣ ብቓሉ ዝጸረየት፣ ብሓዊ መንፈስ ቅዱስ ከኣ ዝጻዕደወት ኮይና ክትርከብ፣ ሎሚ ናይ ምድላው መንፈስ ክህልወና፣ ካብ በዓል ሄኖክ፣ ካብ በዓል ኣብርሃም፣ ካብ በዓል ዳዊት፣ ካብ በዓል ጴጥሮስ ጳውሎስ ርኢና ኣለና። ዝወድሓንኩም ጎይታ ይባርኩም። ንምጽኣት ተዳለወ ሰብ ነዚ ይመስል። እምበኣር ናብ ፈውሲ ኣቢልና ክንሓልፍ ንጸሊ። ዘይተቐሪብኩም ተዳሊኹም ኣለኹም፣ ምሳይ ኮንኩም ጸልዩ። ብእምነት ጎይታ ክበጽሓኩም እዩ። መንፈስ ቅዱስ በቲ ኢድኩም ክሓልፍ እዩ። እግዚኣብሔር ተመስገን ይኹን። ጎይታይን ኣምላኸይን በዛ ሰዓት እዚኣ ነቦይን ነደይን ሓብተይን ሓወይን ኣብ ዘለዎ ሒዘ ኣብ ቅድሜኻ ቀርብ ኣለኹ። እቲ ንሰብ ዘይከኣሎ ንዓኻ ይከኣለካ እዩ። በዛ ሰዓት እዚኣ እግዚኣብሔር ኣቦ፣ በቲ ኣብ ቀራንዮ ዝኸፈልካዮ ቁስልኻ ምእንትኦም ዝቆሰልካዮ፣ ዕድኦም ብዝወሰድካዮ መጠን እግዚኣብሔር ኣበሰኦም ጼርካ፣ ሕማሞም ከኣ ፈዊስካ ኢኻ። ብስምብራትካ ሓውዮም እዮም እሞ፣ በዚ ሰዓት እዚ በቲ ሓንሳእ ንሓዋሩ ዝተፈጸመ ግብሪ መስቀልካ ክፍወሱ፣ ክድሕኑ፣ ሓራ ክወጹ፣ ስምካ ወፊሩ ከየስለጠ ይምለስን እዩ እሞ፣ ብስም የሱስ ዝሕመም ዘበለ ክቕንጠጥ፣ ናይ ውሽጢ፣ ናይ ደገ፣ ናይ ደም፣ ናይ ዓጽሚ፣ ናይ ካንሰር፣ ኢደ ሰብ፣ ናይ ኣጋንንቲ ኣሰራርሓ ካብ ርእሶም ክሳዕ ከብዲ እግሮም በየሱስ ክርስቶስ ስም ዝተነቐለ ይኹን። ይነቐል። ሳግላ ከም ዝምንቆስ ይቦንቆስ፣ ነጸላ ከም ዝቕንጠጥ ይቀንጠጥ፣ ቀሸም ከም ዝነድድ ይንደድ። በየሱስ ክርስቶስ ስም ልቐቆም። ሓራ ክወፁ፣ ማእሰሪኦም ይበጠስ። ጎይታ ማእሰሪኦም በጥሶ፣ ቃንዝኦም ኩሉ ይሕወ፣ ደሞም ኩሉ በየሱስ ክርስቶስ ስም ይጸረግ። ንዘመናት ከጨንቖም ጸንሐ ሕማማት በየሱስ ክርስቶስ ስም ራዕ ኢሉ ይውደቕ። ዓራቶም ከንጽፉ እግዚኣብሔር ኣቦ በዚ ሰዓት እዚ ክትድግፎም እጽሊ ኣለኹ። ኢድካ ዘርግሕ ጎይታ በዛ ሰዓት እዚኣ ብስም የሱስ ክርስቶስ፣ ብሓይሊ መንፈስ ቅዱስ፣ ብስም የሱስ ክርስቶስ ዝተፈወሱ ይኹኑ። ጎይታ ስለ ዝረዳእካዮም፣ ቅዱስ መንፈስካ ሓሊፉ ስለ ዘጽረዮም፣ ስለ ዝፈወሶም ክብሪ ሂበካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ብሽም የሱስ ክርስቶስ ኣሜን። ስምካ ስኮን ኣብ ኩላ ምድሪ ክንደይ